يا حي يا قيوم، احيي القلوب تحيا، واصلح لنا الأعمال في الدين والدنيا. يا حي يا قيوم، احيي القلوب تحيا، واصلح لنا الأعمال في الدين والدنيا. بسم الله الرحمن الرحيم. به الإعانة بدءا وختما، وصلى الله على سيدنا محمد ذاتا ووصفا واسما. ዝኸበርኩም ተኸታተልትና ኣብ ኩሉ ኩርናዓት ዓለም እትርከቡ፣ እስላማዊ ሰላምታይ ተቐበሉ። السلام عليكم ورحمة الله تعالى وبركاته. ኣብ መደብና ላሕዘት ሰፋእ እምበኣር፣ ጻውዒት ጥበብን ልቦናን ንሰምዓሉ፣ ካብ ፈልፋሊ ፍልጠት ናይ ረቢ ሰባትን ዑለማእን፣ ከምኡውን ነባሪ ለበዋታት ካብ ኢማም ሑጀት ኣልኢስላም ኢማም ኣልገዛሊ ብመንፈስ ቅንዕና ዝመጸ ንመልከት። ስለዚ ናብታ ቀዳመይቲ ምኽሮም ምስ እንኸይድ፣ ኢማም ኣልገዛሊ ረቢ ይርሓመሎም ንሕቶ ተመሃራዮም መልሲ ክህቡ ከምዚ በሉ፣ ፍለጥ ክቡርን ፍቁር ወደይ፣ ልዑል ኣላህ ብተኣዛዝነቱ ኣብ ጣዓ ዕድሜኻ የንውሓዮ፣ ናብ መንገዲ ፍቑራቱ ባሮቱን ይምርሓካ። እቲ ዝዓበየ ምኽሪ ካብ ምንጪ መልእኽተኛ ዝመጸን ዝተጻሕፈን እዩ። ሰላምን በረካን ኣብ ልዕሊ ክቡር ሰይድና ሙሓመድ ሰለላሁ ዓለይሂ ወሰለም ይኹን። ገለ ካብዚ ምኽሪ ናይ ክቡር ነቢና ሰለላሁ ዓለይሂ ወሰለም እንተረኺብካ፣ ምኽረይ እንታይ ኣድለየካ? ቃልን ምኽርን ናይ ሰይድና ሙሓመድ ሰለላሁ ዓለይሂ ወሰለም ዘይሰማዕካዮ እንተኾንካ ድማ ንገረኒ። ኣብዘን ዝሓለፋ ብዙሕ ዓመታት ኣባይ እናተዓለምካ እንከለኻ እንታይ ፈሊጥካ? እዚ ናይ ረሱል ሰለላሁ ዓለይሂ ወሰለም ምኽሪ እንተዘይፈሊጥካዮ በልዎ። ቁሩብ እሞ ነስተንትን ክቡራት ሰማዕትና። ኢማም ኣልገዛሊ ከመይ ገይሩ ምኽሩን ርህራሄ፣ ልባዊ ምኽርን ንጹህ ፍቕርን ልባዊ ለመናን ብምግላጽ ከም ዝጀመሮ፣ ኣብ ርእሲኡ ድማ ነቲ ትህቦ ምኽሪ ኣብ ኣእምሮኻ ምሕላው ኣገዳሲ ምዃኑ ኣቓልቦ ብምሕሳብ ሕሰብ። ከምዚ ኢማም ኣልገዛሊ ንተመሃራዮም ዝጀመርዎ። ኢማም ኣልገዛሊ ረቢ ይርሓመሎም ከምዚ ኣብ ቅድሚት ዘሎ ምኽሮም እንታይ ኢሎም ከም ዝጀመርዎ ንመልከት። ፍለጥ ክቡር ፈቃር ወደይ፣ እቲ ኩሉ ዝኽእል ልዑል ኣላህ ብተኣዛዝነቱ ኣብ ጣዓ ናቱ ዕድሜኻ የንውሓዮ ኢሎም ክሳብ መወዳእታ ቃሎም ከምዚ ክብሉ ጀመርዎ። ቀጺሎም ሽዑ ኣላህ ምሕረት ይግበረሎም፣ እታ ምኽሪ ወይ ነሲሓ ካብ ምንጪ መልእኽተኛ ሰይድና ሙሓመድ ሰለላሁ ዓለይሂ ወሰለም እያ ተጻሒፋ። ንሰይድና ሙሓመድ ሰለላሁ ዓለይሂ ወሰለም ሰላምን በረካን ንዕኦም ይኹን ኢሉ ነገሮም። እዚ ማለት እቲ ቀንዲ ምኽሪ ዝውሰደሉ ምንጪ ዋሕዪ ቁርኣንን ሱና ናይ ነቢይና ሰለላሁ ዓለይሂ ወሰለም ምዃኑ ኣረድኦ። ክቡራት ሰማዕትና፣ ቁሩብ እሞ ነስተውዕል። መርትዖ እስልምና ዝኾኑ ሸኽ ኢማም ኣልገዛሊ፣ ወላ እኳ ሰፊሕ ፍልጠትን ልዑል ደረጃን እንተሃለዎም፣ ንተመሃራዮም ንጸገምካ መፍትሒ ኣለኒ ወይ እዚ ምኽሪ ካባይ ውሰዶ ወይ ድማ ኣነ እቲ ክኢላ ኣማኻሪየ ኣይበልዎን። እንታይ ደኣ ከም ዘይፈልጡ ኮይኖም ናብቲ ሓቀኛ ምንጪ ምኽሪ ግን መርሕዎ። እንተቲ ምኽሮም ረቢ ይርደየሎም፣ ካብ ምኽሪ ሰይድና ሰለላሁ ዓለይሂ ወሰለም እቲ ፍቁርን ሕሩይን ሰይድና ሙሓመድ ሰለላሁ ዓለይሂ ወሰለም ዝመጸ እዩ ዝነበረ። እዚ ዝኾነሉ ምኽንያት ድማ እቶም ብብርሃን ልዑል ኣላህ ዝተበርሀ ነፍሲ ዘለዎም ሰባት ድሌትን ባህግን ናይ ገዛእ ርእሶም ስለ ዝቐተሉ፣ ኣብ ቅድሚ እቲ ሓቀኛ ሸሪዓ ነብሶም ብጽሒት ወይ ደረጃ ስለ ዘይርእዩ እዩ። ንዓኣቶም እቲ ቀንዲ ምንጭን ምኽርን መምርሕን ተቐባልነትን ቁርኣንን ሱናን እዩ። ሽዑ ነቲ ምኽሪ ብቐሊል መግናሕቲ ርህሩህ ኣፍቃሪ ኣቦነት ከምዚ ዝበሉ፣ ካብኡ ምኽሪ እንተረኺብካ፣ ካብ ቁርኣንን ሱናን ማለት እዩ። ካብኡ ምኽሪ እንተዘይረኺብካ፣ ማለት ካብቲ ቁርኣን ሱናንን ምኽሪ እንተዘይረኺብካ፣ ምኽረይ እንታይ የድልየካ ዝበልዎ። እዚ ማለት ናይ መላእ ኡማ ብሓፈሻ ምኽሪ ምስ ናይ ረሱል ሰለላሁ ዓለይሂ ወሰለም ማዕረ ከም ዘይኮነ፣ ካብኡ ዘይሰማዕካ እንተኾይንካ ሽዑ ንገረኒ። ኣብዘን ዝሓለፋ ዓመታት ዝተዓለምካዮ እንታይ ረኺብካ ማለት፣ እተን ምሳይ ዝነበርካለን ዓመታት፣ እዚ ምኽሪ ናይ ሰይድና ሙሓመድ ሰለላሁ ዓለይሂ ወሰለምን እቲ ኣብ ቁርኣን ዘሎ ምኽርን እንተዘይፈሊጥካዮ፣ እቲ ምሳይ ዝተዓለምካዮ ዓመታት እንታይ እዩ ትርጉሙ ክብሉ ገንሕዎ። ኣብ መወዳእታ፣ ኦ ኣላህ፣ ኣብዛ ዓለም ቅድሚ ኣኼራ ብብርሃን ፍልጠትካን ፍቕርኻን ልብና ኣበራብሮ። ኣብ ዝመጽእ መቐጸልታ ናይዚ ክፋል ክሳብ ንራኸብ፣ وصلى الله على سيدنا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. يا قيوم، احيي القلوب تحيا، واصلح لنا الأعمال في الدين والدنيا. يا حي يا قيوم، احيي القلوب تحيا، واصلح لنا الأعمال في الدين والدنيا. عسى، عسى، عسى توبة تمحو له حوبة، وتحسن الأوبة للواحد.